ዝኸበርኩም ሰማዕትና፣ ናይ ሎሚ ዓርቢ ንግሆ ምሉእ ትሕዝቶ ዜና ሒዝና ቀሪብና ኣለና። ኣንባቢ ዜና ዳናይት ተስፋዝጊ፣ ኣርእስታቱ ክቐድም። ኣብ ንኡስ ዞባታት ዓዲ ዃላን ሰገነይትን ክካየድ ዝቐነየ ምርጫታት ኣመሓደርቲ ተዛዚሙ። ኤርትራውያን ነበርቲ ኢጣልያ ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣብ ሓጋዝ ንወነንቲ ትካላት ወሃብቲ ኣገልግሎት ኣብ ሕግን ጥዕናን ዘተኮረ ሰሚናር ተዋሂቡ። መጠን ካብ ኣፍሪቃ ናብ ቻይና ዝኣቱ ስኒ ሓርማዝ ከም ዝወሰኸ ተገሊጹ። ቱርኪ ኣብ መሬት ሶርያን ዒራቕን ዓስኪሩ ዘሎ ሰራዊታ ንተወሳኺ ሓደ ዓመት ኣብቲ ከባቢ ክጸንሕ ወሲና። ዝርዝራት ዜና። ኣብ ንኡስ ዞባታት ዓዲ ዃላን ሰገነይትን ናይ ኣገልግሎት ግዜኦም ዘእከሉ ኣመሓደርትን ኣካየድቲ ስራሕን ምምሕዳራት ከባብን ኣነባበርቲ ዓድን ንምትካእ ክካየድ ዝቐነየ ምርጫታት ተዛዚሙ። ኣካያዲ ስራሕ ንኡስ ዞባ ዓዲ ዃላ ኣቶ ተስፋይ ኣብርሃ ኣብ ዘስምዖ ቃል፣ እቲ ምርጫ ኣብ 22 ምምሕዳራት ከባቢ ከም እተኻየደ ብምሕባር፣ ዝተመርጹ ሓደስቲ ኣመሓደርቲ ህዝቢ ንዘሰክሞም ሓላፍነት ብተወፋይነትን እምነትን ከተግብሩ፣ ነበርቲ ድማ ኣብ ስራሕ ከተባብዕዎምን ከተሓባበርዎምን ኣዘኻኺሩ። ኣብ ንኡስ ዞባ ሰገነይቲ እውን ካብ 4 ክሳብ 23 መስከረም ተመሳሳሊ ምርጫታት ተኻይዱ። ኣካያዲ ስራሕቲ ንኡስ ዞባ ኣቶ ዮሃንስ ገብረመስቀል፣ ዝተመርጹ ዜጋታት ምምሕዳራዊ ዕማማቶም ብቕንዕና፣ ስሉጥነትን ጽፈትን ከሰላስሉ ተላብዩ። ኣብ ንኡስ ዞባ ዓዲ ዃላ ኣብ 22 ምምሕዳራት ከባቢ ዝጥርነፋ 110 ዓድታት፣ ኣብ ንኡስ ዞባ ሰገነይቲ ድማ ኣብ 18 ምምሕዳራት ከባቢ ዝጥርነፋ 38 ዓድታት ኣለዋ። ኤርትራውያን ነበርቲ ከተማታት ባሪን ፒስቶያን ኢጣልያ ዝተፈላለየ መደባት ህዝባዊ ዲፕሎማሲ ኣሰላሲሎም። ብመሰረት ዝበጽሓና ሓበሬታ፣ ኣብ ከተማ ፒስቶያ ቶስካና ዝነብሩ ዜጋታት ብ30 መስከረም ብውዳበ ሃማደኤ ኣብ ኢጣልያ ኣብ ከተማ ከረን ተሃኒጹ ዘሎ ንደቂ ኣንስትዮ ዘገልግል ማእከል ሞያዊ ስልጠናታት ምሉእ ብምሉእ ዓጢቑ ኣገልግሎቱ ንኽጅምር ገንዘባዊ ደገፍ ንምግባር ዝዓለመ መደብ ወዲቦም። ብዘይካዚ፣ ኣብ ከተማ ባሪን ከባቢኣን ዝቕመጡ ኤርትራውያንን ኢትዮጵያውያንን ንሓባራዊ ኣዋጅ ሰላምን ምሕዝነትን ዝድግፍ፣ ከምኡውን ምሕዝነቶም ብዘደንፍዕ ሓባራዊ ባህላዊ መደብ ኣሰናዲኦም። ኣብ ከተማ ሓጋዝ ንወነንቲ ትካላት ወሃብቲ ኣገልግሎት ኣብ ሕጊ፣ ጥዕናን ልምዓታዊ መደባትን ዘተኮረ ሰሚናር ብ29 መስከረም ተዋሂቡ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል፣ ንተሳታፍነት ተምሃሮ ኣብ ትምህርቲ፣ መምርሒታት ተጠቃምነት ማይን መሬትን፣ ከምኡውን ንዘይሕጋዊ መሸጣ መሬት ዝምልከት መብርሂ ድሕሪ ምሃብ፣ ወነንቲ ትካላት ብቑዕን ውሑስን ኣገልግሎታት ክህባን ንዓማዊለን ብጽፈት ከተኣናግዳን ኣዘኻኺሩ። ሓላፊ መደበር ፖሊስ ንኡስ ዞባ ሓጋዝ ተለንተ ዛይድ ተስፋዝጊ ብወገኑ፣ ጸብጻብ ኣብ ዝሓለፋ ትሽዓተ ኣዋርሕ ዝተመዝገበ ገበናትን በደላትን ድሕሪ ምቕራብ፣ ኣብቲ ከባቢ ዘሰክፍ ተርእዮ ገበናት እኳ እንተዘየለ፣ ወለዲ ንደቆም ብግቡእ ስነ ምግባር ክኹስኩሱን ክብርታት ሕብረተሰቦም ከውርስዎምን ኣዘኻኺሩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ገብረመስቀል ገብረሂወት ድማ፣ ቀጻሊ ብዝካየድ ጎስጓሳትን በብእዋኑ ዝማላእ ቀረብ ኣገልግሎት ጥዕናን ተርእዮ ሕማማት ብሓፈሻ ከም ዝነከየ ብምጥቃስ፣ ሕብረተሰብ ኣብ ኣጠቓቕማ ናሙስያን ጽሬት ኣከባብን ጥንቁቕ ክኸውን ኣተሓሳሲቡ። ተሳተፍቲ ብወገኖም ኣብ ኣገልግሎታት ኤሌክትሪክን ማይን፣ ምግታእ ሓደጋታት ተሽከርከርቲ፣ ምውሓስ ጽሬት ኣከባቢ፣ ኣከፋፍላ ግብሪ፣ ትምህርትን ካልእ ኣገልግሎታትን ዘተኮረ ርእይቶታት ብምቕራብ፣ ልምዓታዊ መደባት ንምድንፋዕ ኣበርክቶኦም ከም ዘዕዝዙ ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቻይና ንግዲ ስኒ ሓርማዝ ከም ዝኸልከለት ኣብ ትገልጸሉ ዘላ እዋን፣ መጠን ካብ ኣፍሪቃ ናብታ ሃገር ዝኣቱ ስኒ ሓርማዝ ከም ዝወሰኸ ተገሊጹ። ብመሰረት ሓበሬታ ተጣበቕቲ መሰላት እንስሳታት ዘገዳም፣ መጠን ናይቲ ካብ ኣፍሪቃ ብመንገዲ ሚያንማር ኣቢሉ ናብ ቻይና ዝኣቱ ስኒ ሓርማዝ ኣብ ውሽጢ ዝሓለፈ ሰለስተ ዓመታት ብ60 ሚእታዊት ከም ዝዘየደ ተፈሊጡ። 90 ሚእታዊት ካብቶም ኣብ ዘይሕጋዊ ንጥፈት ዝሳተፉ ነጋዶ ቻይናውያን ምዃኖም እቶም ጸብጻባት ብተወሳኺ ኣረዲኦም። ቻይና፣ ሚያንማር፣ ታይላንድን ላኦስን ጽዑቕ ንግዲ ስኒ ሓርማዝ ዝካየደለን ሃገራት ኤሽያ ምዃነን ጸብጻባት ይጠቕሱ። ዘይሕጋዊ ንግዲ ስኒ ሓርማዝ ቀንዲ ጠንቂ ናይቲ እናንቆልቆለ ዝመጽእ ዘሎ ቁጽሪ ሓራምዝ ኣፍሪቃ ምዃኑ እዩ ዝግለጽ። ባይቶ ቱርኪ ኣብ መሬት ሶርያን ዒራቕን ዓስኪሩ ዘሎ ሰራዊት ሃገሩ ንተወሳኺ ሓደ ዓመት ኣብቲ ከባቢ ክጸንሕ ወሲኑ። እቲ ሰራዊት ኣንጻር ሽበራውያን ከካይዶ ዝጸንሐ ስርሒታት ከም ዘይዛዘመ ዝሕብር ባይቶ እታ ሃገር፣ ንጸጥታዊ ውሕስነት ሃገሩ ክብል ንሓደ ዓመት ኣብ ዘለዎን ብዘለዎ መጠንን ክነጥፍ ምዃኑ ብቕድሚ ትማሊ 3 ጥቅምቲ ኣፍሊጡ። ቱርኪ ኣብ ልዕሊ እቶም ኣብ ሰሜናዊ ሸነኻት ዒራቕን ሶርያን ከም ዝንቀሳቐሱ ንእትገልጾም ሽበራውያን ብሓፈሻ፣ ዳዕሽን ዕጡቓት ኩርዲስታንን ድማ ብፍላይ ወተሃደራዊ ስርሒታት ክተካይድ ከም ዘላ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ዕጡቓት ኩርዲስታን ትማሊ 4 ጥቅምቲ ኣብ ቱርካዊት ኣውራጃ ባትማን ብዘካየድዎ መጥቃዕቲ ቦምብ ብውሕዱ ሸውዓተ ወተሃደራት ቱርኪ ከም እተቐትሉ ይቃላሕ ኣሎ። እቲ ስጉምቲ መልሰ ግብሪ ናይቲ ብባይቶ እታ ሃገር ዝሓለፈ ውሳኔ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ካብ 1984 ኣብ መንጎ ሰራዊት መንግስቲ ቱርክን ዕጡቓት ኩርዲስታንን ብዝካየድ ዘሎ ተደጋጋሚ ግጭታት ህይወት ኣሽሓት ሰባት ከም ዝጠፍአ ጸብጻባት የረድኡ። ክቡራት ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባታት ዓዲ ዃላን ሰገነይትን ክካየድ ዝቐነየ ምርጫታት ኣመሓደርቲ ተዛዚሙ። ኤርትራውያን ነበርቲ ኢጣልያ ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣብ ሓጋዝ ንወነንቲ ትካላት ወሃብቲ ኣገልግሎት ኣብ ሕግን ጥዕናን ዘተኮረ ሰሚናር ተዋሂቡ። መጠን ካብ ኣፍሪቃ ናብ ቻይና ዝኣቱ ስኒ ሓርማዝ ከም ዝወሰኸ ተገሊጹ። ቱርኪ ኣብ መሬት ሶርያን ዒራቕን ዓስኪሩ ዘሎ ሰራዊታ ንተወሳኺ ሓደ ዓመት ኣብቲ ከባቢ ክጸንሕ ወሲና። ዜና ኣብዚ ይፍጸም።